ሃምበርገር እኮ ሃምበርገር ኢልካምሲ ታስጋ ጥብስ ሃይብሎም አይቡኻን ዮም እንታዮም ዝገብሩ ነታ ሃምበርገር ምስተጠብሰት ኮሚደሬ ሽጉርቲ ድንሽ ዲዩ ሰላጣ ዲዩ ኬቸፕ ብዙሕ ነገር ገይሮም ተቕሊሎም ፖምፍሪት ገይሮም ኩሉ አጸባቢቆም ኣብ ካርቶን ገይሮም እዮም ዝቡኻ ታኮዝ ጠለብካ ሃምበርገር ታስጋ ኢኻ ስለዚ ክትዛረብ ከለኻ እቲ ዘረባ ጥራይ ደይኮነ እቲ ኣባህላኻ እቲ ኣካላዊ ቋንቋኻ ዓይንኻ ብሩህ ገጽካ ትንፋስካ ኩሉ ኣብ ግምት እትዎ እቲ ትብሎ ጥራይ ደይኮነ ከመይ ትብሎ ወሳኒ እሞ ከምቲ ንሃምበርገር ኩሓሒሎም ዘቕርብዋ ንዘረባ ወንስኻ ኩሓሕሎ ህያብ ኮስኢልካ ይኮንካን ዕምባባ من طلب بالكاتبو عشكا أتصبابي كغير كيخا أمو نيازر أربع خلت يحلخا